ክቡራን ተኸታተልቲ መደብና፣ ከመይ ሓዲርኩም? ከመይ ውዒልኩም? ምሳኹም ሬድዮ ድምፂ ሓርነት ካብ ሃገረ ሽወደን። ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። ክቡራን ተኸታተልቲ መደብና፣ ሬድዮኹም ሬድዮና ሬድዮ ድምፂ ሓርነት ኣብ FM 88 ሜጋሃርትዝ ዝርከብ ኮይኑ፣ ብክልቲኦም ዕላውን ቋንቋታትና ትግርኛን ዓረብን ኩሉ ግዜ ቀዳም ቀዳም ካብ ሰዓት 1 ክሳብ ሰዓት 2:15 ዝፍኖ መደብ እንሆ ንጅምር። ሎሚ ቀዳም ዕለት 14 ጥቅምቲ 2017 ዓመተ ምህረት ፈረንጂ ንዓኹም ንግዱሳት ተኸታተልቲ ንምግልጋል ጠቐምቲ ዝኾኑ ዝተረጋገጹ ዜናታት ብኩነታት ሃገርናን ህዝብናን መናብሮናን ባህልናን ዝዛመዱ መሃርቲ ኣስተምህሮ ብምልቃም፣ ከምኡውን ምሩጻት ባህላውያን ሰውራውያን ደርፍታት እናሰነያ ክነቕርብ ክንፍትን ኢና። ብምቕጻል ክቡራን ተኸታተልቲ መደብና፣ ምስኣቶም ኣሰኒና ኸዓ ሓደ ኣገዳሲ ኣስተምህሮ ናይ ሎሚ ሓደራ ንሓድነት ህዝብን ሃገርን ዝብል ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ክነንብብ ኢና። ብምቕጻል ክቡራን ተኸታተልቲ መደብና፣ ዘለኩም ርእይቶ፣ ሓበሬታ፣ ሰላምታ፣ ናይ ሰናይ ምንዮት መግለጺ ምስ ዝህልወኩም ብድሮ ናባና ክበጽሕ ደጊምና ንሕብር። ቀጥታ ክትረኽቡና ምስ ትደልዩ ኸዓ ናይ ስቱድዮና ቁጽሪ ስልኪ 0312619 ካብ ውሽጢ ሃገር፣ ካብ ወጻኢ ምስ ዝኸውን ካብ ሃገረ ሽወደን ከዓ 0046312619 ኢልኩም መርሓባ ንብል። ድሕሪ ፈነዋ መደብና ከዓኒ ሙሉእ ትሕዝቱ ኣብ ዩቱብ ሓርነት ኦርግ ወይ ከዓ ድምፂ ሓርነት ክትሰምዕዎ ከም ትኽእሉ ንሕብር። ከምኡ እውን ብኢሜይል ናህና ድምፂ ሓርነት ጂሜይል ኢልኩም ርእይቶኹምን ሓበሬታን ክትቡና ከዓ ደጊምና ነዘኻኽር። ክሳብ መወዳእታ መደብና ምሳና ክትጸንሑ እናዓደምና ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክንኣቱ ኢና። ናይ ሎም መደብ ኣቕረብትን ኣዳለውትን ፀሃይ ቀለታ፣ ባይረ ገብረ ወልድን ብቋንቋ ትግርኛ፣ ማሕሙድ እስማዒል ከዓ ብቋንቋ ዓረብ ኢና። ሰናይ ምክትታል ግበረልና። ኣርእስተ ዜና ዕለት 14 ጥቅምቲ 2017 ዓመተ ምህረት ፈረንጂ። ኖርወይ። ልኡኽ ሰልፊ ዲሞክራሲ ህዝቢ ኤርትራ ምስ ሰልፊ ዕዮ ናይ ሃገረ ኖርወይ ምብጻሕ ኣካይዱ ርክቡ ኸኣ ፈጺሙ። የቱቦሪ። ኣገዳሲ ኣኼባ ብጉዳይ ምጥርናፍ ስድራ ቤት ንኤርትራውያን ኣብ ከተማ የቱቦሪ ንሶኑይ ሰዓት 8 ኣብ ቪክቶርያ ሆቴል ክካየድ እዩ። ሆላንድ። ማሕበር ኣካለ ጽጉማን ኤርትራ ኣብ ሆላንድ ዓመታዊ ኣኼብኡ ኣካይዱ። ኢጣልያ። ዶክተር ኣልጋነሽ ፍስሃ ኣብ ሰብኣዊ ርህራሄ ሓገዛት ዘበርከቶ ፍሉይ ሽልማት ተሸሊማ። ጀርመን። ንገዛእ ውላዳ ዝቐተለት ኤርትራዊ ስደተኛ ኣብ ጀርመን ን3 ዓመት ክትእሰር ተፈሪዳ። ብሰንኪ እቲ ግፍዐኛ መላኺ ስርዓት ህግደፍ ነፊጻ ካብ ሃገራ ኣብ ዘይጥንሳን ኣብ ዘይሽግራን ከም ዝወደቐት ተፈሊጡ። ኤርትራ። ኣብ ኤርትራ ተታሒዞም ዝጸንሑ 98 የመናውያን ገፈፍቲ ዓሳ ተለቒቖም። ህግደፍ ግን ስጋብ ሎሚ እምቢታ ሂቡ ደሃይ እውን ኣይገበረን። ሕጂ እውን ኤርትራ። ካብ ዓበይቲ ኩባንያታት ናብ ህንዲ እውን፣ ናይ ህንዲ ንዝኾነ ኪሰል ዝተባህለ ኣብ ባዳ ኩዕታ ናይ ፖታሽ ከዋፍር ህግደፍ ኣፍቂዱ። ስርዓት ህግደፍ ንሃገርና ዕዳጋ ናይ ሃብታማትን ናይ ጓኖትን ገብራ ከም ዘሎ ይፍለጥ። እንደገና ኣስመራ። ንኤርትራ 12 ሚልዮን ዶላር ዝግመት ወተሃደራዊ ንብረት ዝሸጠትላ ኩባንያ ደሊስያ ሕሳበይ ኣይተኸፍለን ክትብል ትኸስስ ኣላ። ኤርትራ እንደገና። ኣባላት ሓይልታት ምክልኻል ኤርትራ ብዋሕዲ መሳርፍን ብልሽውናን ኣዘዝትን ይማርሩ ከም ዘለዉ ምንጭታት ሬድዮ ኤሬና ሓቢሮም። ናይ መወዳእታ ዜናና ኣስመራ። ጀነራል ህግደፍ ፊሊጶስ ኣብ ኣውራጃን ዓድን ጠቒሱ ኤርትራ መራሕታ ኣብ ኣውራጃ እገለ ዓዲ እገለ ጥራሕ ክኾኑ ዕጫ ተወሲኑ እዩ ክብል ዝተዛረቦ ኣብ ስምዒት ብዙሓት ሓለፍትን ካድራትን መስደመም ኮይኑ ኣሎ። ዜና ብዝርዝር። ዮትቦሪ። ኣገዳሲ ኣኼባ ብጉዳይ ምጥርናፍ ስድራ ቤት ኣብ ሃገር ሽወደን። ንዕለት 16 ወርሒ 10 2017 ሰኑይ ሰዓት 6 ድሕሪ ቀትሪ ኣብ ቪክቶርያ ሁሴት ሊኔ ጋታን ወይዘሮ ሌና ሮሴል ክኢላ ብጉዳይ ምጥርናፍ ስድራ ቤት ኣብ ሃገር ሽወደን ሕጋውነቱን ዘጋጥሙ ጸገማትን ዓቕሚ መብርሂ ንኽትምሃብ ካብ ስቶክሆልም ትመጽእ ስለ ዘላ ንሰኑይ ምስ ኤርትራውያን ክትራኸብ ክኢላ። ስለዚ ኩሉ ጉዳይ ዝምልከቶ ነዚ ዕድል እዚ ክጥቀመሉ ንዕድም። ማሕበር ኤርትራውያን ሽወደናውያን ኤርትራ ኣብ ልብና። ኖርወይ። ኣቦ ወንበር ቤት ጽሕፈት ውድባዊ ጉዳይ ዝመርሖ ላዕለዋይ ልኡኽ ሰልፊ ዲሞክራሲ ህዝቢ ኤርትራ ብዕለት 12 ጥቅምቲ 2017 ኣብ ከተማ ኣስሎ ዑደት ኣካይዱ ምስ ሰልፊ ዕዮ ናይ ሃገር ኖርወይ ተራኺቡ። ኣብቲ ኩነታት ቀርኒ ኣፍሪቃን ኩነታት ሃገር ኤርትራን ዘተኮረ ሰፊሕ ምይይጥ ከኣ ተኻይዱ። ሰልፊ ዕዮ ናይ ሃገር ኖርወይ ኣብ ፖለቲካውን ሰልፋውን ኖርወይ ዝዓበየ ሰልፊ ከም ምዃኑ ይፍለጥ። ልኡኽ ሰልፊ ኣብ ርክክቡ ንኩነታት ሃገርን ህዝብን ኣመልኪቱ ኣብ ዝሃቦ መብርሂ፣ ኩሉ ፖለቲካውን ወተሃደራውን ሓይሊ ኮነ ሰብኣውን ባህርያውን ጸጋታት ብሓደ ሰብ ተገቢቱ፣ ንልዕሊ 26 ዓመት ብናይ ሓደ ሰብ ምልኪ ዝመሓደር ህዝብን ሃገርን ከም ዘሎና፣ ከም ሳዕቤኑ ናይዚ ማእለያ ዘይብሉ ግፍዕታት ከኣ መንእሰይ ሃገር ገዲፉ ይስደድ ከም ዘሎ፣ ኣፍራይ ክፋል ህዝቡ ገሊኡ ንስደት ንምምራሕ፣ ገሊኡ ድማ ኣብ ትሕቲ ደረት ዘይብሉ ግዱድ ወተሃደራዊ ዕስክርና ተታሒዙ፣ ስራሕን ኣፍራይነት ስለ ዘየልቦ፣ ካብ ማንም ግዜ ንላዕሊ ድኽነት ዝሰፈና ሃገር ከም ዘላትና ኣዘኻኺሩ። ልኡኽ ሰልፊ መብርሂኡ ብምቕጻል፣ ከም ውጽኢት ናይዚ ኩነታት እዚ፣ ኩሉ ዜጋ ብሓፈሻ፣ መንእሰይ ድማ ብፍላይ ኣብ ሃገር ገዲፍካ ንምውጻእ፣ ኣብ ሳልሳይ ሃገር ዕቑባ ንምሕታት ማእለያ ዘይብሉ ቁጽሪ ይውሕዝ ስለ ዘሎ፣ መጻኢ ኩነታት ሃገር እንተኾነ እውን ኣዝዩ ኣሰካፊ ኮይኑ ኣሎ ክብል ገሊጹ። ብኻልእ ወገን ድማ፣ ተቓወምቲ ናይ መላኺ ስርዓት ኣስመራ ኣብ ውሽጥን ኣብ ወጻኢን ኣብ ሃገር ማንም ግዜ ንላዕሊ እናበዝሐን እናሓየለን መጺኡ ከም ዘሎ ኸኣ ኣረዲኡ። ብውሽጣዊ ተቓውሞ ኣብ ፖለቲካውን ማሕበራውን ንላዕሊ ህዝቢ የካይድ እኳ እንተሃለወ፣ ተወዲቡ ንዘይንቀሳቐስ፣ ዓው ኢሉ ተቓውሞኡ ንዘይገልጽ ግን ስርዓት ኣስመራ ዝጥቀመሉ ኣርዓዲ ስጉምትታት ንግዚኡ ጸቒጡ ሒዝዎ ከም ዘሎ እውን ክብል ገሊጹ። ብተወሳኺ፣ ሰልፊ ዲሞክራሲ ህዝቢ ኤርትራ ከም መስራቲ ኣባል ኣህጉራዊ ምሕዝነት ገስገስቲ ሓይልታት ፕሮግረሲቭ ኣሊያንስ ኣብ ሃገራዊ መድረኽ ተርኡ ከም ዝዓምም ከኣ ኣረጋጊጹ። መንግስቲ ኖርወይ እውን ሰልፊ ዕዮ ኖርወይ እውን ኣብ ኤርትራ ነባሪ ፍታሕ ንኽመጽእ ኣብ ደንበ ተቓውሞ ኣብ መንጎ ምውሃድ ምጥርናፍን ዝካየድ ዘሎ ጻዕሪ ኣብ ዘሎ ልዑል ተራ ክጻወት ከኣ ኣተሓሳሲቡ። ነዚ ልኡኽ እዚ ተቐቢሉ ተዘራሪቡ፣ ዘዘራረበ ማለት እዩ፣ ሓላፊ ወጻኢ ጉዳይ ናይቲ ሰልፊ ዝኾነ ኣቶ ኦድ ኢንግሞን ከቫልሃይም ብወገኑ ብቓልሱ ናጽነቱን ልዕላውነቱን ዘረጋገጸ ህዝቢ ኤርትራ ኣብ ጽባሕ ናጽነቱ ኣትሒዙ ክሳብ ሕጂ ከምዚ ናይ ምብታን ኩነታት ክርከብ ብሓቂ ካብቶም ንሰልፍናን መንግስትናን ንህዝቢ ዓለምን ኣብ ዘሻቕሉ ዘለዉ ኩነታት እዩ ኢሉ። እታ ናይ ዲሞክራሲ ምሕደራ ብቕልጡፍ ምዕባለ ኣብነታዊ ሃገር ክትከውን እያ ተባሂላ ብህዝቢ ዓለም እውን ዓቢ ተስፋ ተነቢሩላ ዝነበረት ኤርትራ እውን ሎሚ ኣብዚ ኩነታት እዚ ክትርከብ ናይ ብሓቂ ዘሕዝን እዩ ክብል ገሊጽዎ። ሰልፊ ዲሞክራሲ ህዝቢ ኤርትራ ኣብ እተካይድዎ ዘለኹም ዘይሕለል ኣሳታፊ ጻዕርታት ብምብጻሕኩም ጥራሕ ዘይኮነ፣ በቲ በብእዋኑ ብቤት ጽሕፈት ወጻኢ ጉዳይ ናይ ሰልፍኹም ዝስደደልና ኢሜይላት ንከታተሎ ኢና። ዓወት ከኣ ንምነየልኩም። ብወገነይ ንኹነታት ሃገርኩምን ህዝብኹምን ንምብጻሕኩምን ኣብ ሰልፍና ኣኼባታት ከም ዛዕባ ተላዒሉ ክረአ ዓቕመይ ክገብር እየ። ንስኹም ግን ናይ ካልኦት ደገፍ ተመክሮን ክትረኽቡ ጻዕርታት ኣይተቋርጹ። ንኣሕዋት ዝኾኑ ህዝብታት ኤርትራን ኢትዮጵያን እውን ኣብዚ ናይ ነዊሕ ግዜ ኣይ ሰላም ኣይ ውግእ ኩነታት ወጺኦም ኣብቲ ናይ ቀደም ሰላማውን ሕውነታውን ጉርብትና ተመሊሶም ንኽርእዮም ተስፋ እገብር ክብል ሰናይ ምልየቱ ገሊጹ። ልኡኽ ሰልፊ ሓላፊ ወጻኢ ጉዳይ ተስፋይ ወልደሚካኤል ቀጺሉ ንሎሚ መዓልቲ ዕለት 14 ጥቅምቲ ከኣ ኣብ ከተማ ኦስሎ ሓደ ናይ ኣባላት ሰልፊ ኣኼባን ሓደ ክፉት ህዝባዊ ኣኼባን ከካይድ ምዃኑ መደብ ተታሒዙ ከም ዘሎ እቲ ዜና ሓቢሩ። ሆላንድ። ጉባኤ ማሕበር ኣካለ ጽጉማን ኤርትራ ኣብ ሆላንድ ብዓወት ተዛዚሙ። ማሕበር ኣካለ ጽጉማን ሆላንድ በቲ መዲብዎ ዝጸንሐ ጉባኤኡ ብዕለት 7 ጥቅምቲ 2017 ኣካይዱ። ኣቦ ወንበር ማሕበር ናይ እንቋዕ ደሓን መጻእኹም ቃል ምሃቡ ንተሳተፍቲ ከምኡ እውን ነቶም ብቕቡል ምኽንያት ንጉባኤ ክመጹ ዘይጠዓሞም ኣባላት ተደናገጽትን ብምዝካር ነቲ ቅዱስ ናይ ግብረ ሰናይ ማሕበር ሓቢርካ ናይ ምድንፋዕ ምቕጻሉ ንምዝታይ ምምጻእኹም ብስም ማሕበር ኣካለ ጽጉማን ሆላንድ ብዝያዳ ኸኣ ብስም እቶም ክንሕግዞም ዝግብኣና ናይ መደበር ከሰላ ኣካለ ጽጉማን ምስጋናን ሰላምታይን ኣቕሪቡ ኢሉ ከፊትዎ። ቀጺሉ ነጻ ዝኾነ ማሕበር ናይ ማሕበር ኣካለ ጽጉማን ኤርትራ ብምቋም ኣድማዒ ዓቢ ኣስተዋጽኦ ክህልዎ ኤርትራውያን ከይተሓጽረ ናብ ኤርትራውያን ጥራሕ ከይተሓጽረ ናብ ዓለም ግብረ ሰናይ ቆላሕቲ ክርከበሉ ኣብ ኤርትራ ዘሎ ስርዓት ዓቢ ዕንቅፋት ኮይኑ ከም ዘሎ ኸኣ ኣስሚሩሉ። ኣብዚ እዋን እዚ ዋላ እኳ መላእ ህዝቢ ኤርትራ ስቓይ ናይ ሓሰረ መከራ ህይወት የሕልፍ እንተሎ፣ ካብኡ ናብኡ ግን እቲ ንናጽነት ኤርትራ ዝሰንከለ ኣብ ስደት ውሽጢ ሃገር መዕቀኒ ዘይብሉ ሕሰም የሕልፍ ከም ዘሎ ርዱእ ምዃኑ ኸኣ ኣስሚሩሉ። ኣብዚ መሪር ሓቂ ብምብጋስ ከኣ ኣብ 2002 ብተወስደ ስጉምቲ ምቋም ነጻ ማሕበር ኣካለ ጽጉማን ብሓውና ብጻይ ተስፋይ ተኽለዝጊ ካልኦት ብጾትን የመስግን፣ የመጉስን የመስግን። ቀጺሉ ኣቦ ወንበር ሃለዋ ኩነታት መደበር ከሰላ፣ ብፍላይ ድማ ኣብ ዝሓለፈ ዓመት ማሕበር ብወግዒ 2011 ካብ ዝምስረት ዕብየት ማሕበር ዝተገብሩ ጻዕርታት ማሕበር ክገብሮም ዝጸንሐ ደገፋት ይኹን ንጥፈታት፣ ከምኡ እውን ኣብ ጉዕዞ ዘጋጥሙ ብድሆታት ሰፊሕ ጸብጻብ ድሕሪ ምቕራብ፣ ገንዘባዊ ጸብጻብ ንምቕራብ ናብ ተሓዝ ገንዘብ ማሕበር ኣመሓላሊፉ። ተሓዝ ገንዘብ ማሕበር እውን ብወገኑ ኣታውን ወጻኢን ገንዘባዊ ማሕበር ብደቂቑ ብጽፈትን ምሕባር ኣኼባ ናብ ኣባላት ክበርህ ዘሎ ሕቶታት ርእይቶታት ምልውዋጥ ሓሊፉ። ብድሕሪ እዚ ምምራጽ ሓዳስ ኣካያዲ ሽማግለ ኣብቲ መደብ ስለ ዝነበረ፣ ምሉኡ ኣኼበኛ ነታ ዝጸንሐት ሽማግለ ዝጎደላ ወሲኻ ክትቅጽል ዝሰማማዐ ሓሙሽተ ዝኣባላት ኣካያዲ ሽማግለ ናይቲ መዓልቲ ኣኼባ ፍሉይ ዝገበሮ ነበረ። ነፍሲ ወከፍ ኣባል ካብ ዝምስረት ማሕበር ሓርነት ብልዙብ ሃናጺ ደገፍን ርእይቶን ንማሕበር ዘደንፍዕ ሞራል ዝህብ ምንባሩ ኩሉ ኣባል ምስጋና ሞገሱን ከኣ ኣመጉሱ ከኣ ይቕበል። ኢጣልያ። ዶክተር ኣልጋነሽ ፍስሃ ኣብ ሓገዛት ሰብኣዊ ርህራሄ ዝገበረቶ ፍሉይ ኣበርክቶ ተሸሊማ። ኣብ ምትሕግጋዝ ስደተኛ ብፍላይ ኣብ ሰብኣዊ ሓገዛት ድማ ብሓፈሻ ክትነጥፍ ዝጸንሐት ኤርትራዊት ዶክተር ኣልጋነሽ ፍስሃ ኣብ ኢጣልያ ሃገራዊ ሽልማት ተዓዊታ። ጋንዲ ናይ ዝተባህለ ትካል ግብረ ሰናይ መስራቲትን ኣካያዲት ዝኾነት ዶክተር ኣልጋነሽ ነዚ ማሕበር እዚ ኣገልግሎት ሰብኣውን ሓገዛን ፍሉይ ኣበርክቶ ዝገብሩ ማሕበራት ውልቀ ሰባትን ኣብ ኢጣልያ ዝወሃብ ፍሉይ ሽልማት ትዕወት ዘላ ኣብ ላምፔዱዛ፣ ሲናይን ካልእ ከባቢታት ስደተኛ ኢትዮጵያን ሱዳንን ብምብጻሕ ዝሓገዘት እያ። ዶክተር ኣልጋነሽ ኣብዚ ፍሉይ ኣበርክቶ ሰብኣዊ ሓገዛት ዝገበረቶ ሽልማት ዝሓለፈ ሰሙን ኣብ ከተማ ሮማ ዝተኻየደ ስነ ስርዓት ነቲ ሃገራዊ ሽልማት ተረኪባ። ንሳ ኣብ 2013 ተመሳሳሊ ንዘዕወተቶ ወርቃዊ ሽልማት ኣምቦርጂኖ ኣብ ኢድ ከንቲባ ከተማ ሚላኖ ከም ዝተቐበለት ከኣ ይዝከር። ዶክተር ኣልጋነሽ ኣብ ኢትዮጵያ፣ ኢጣልያ፣ ግብጺ፣ ካልኦት ሃገራት ዝገበረቶ ትገብሮ ዘላ ዕዙዝ ሰብኣዊ ሓገዛት ሰናይ ተግባር ሓያል ኣድናቖቶን ከኣ ክብሪ ረኺባ እያ። ከም ሬድዮ ድምፂ ሓርነት ከኣ ኩሉ ተበግሶ ብኸምዚ ኣገባብ ህዝብናን ሃገርናን ክንሕግዝ ዓቢ መጎስ፣ እንቋዕ መጎሰኪ ንብላ ንኣልጋነሽ። ጀርመን። ብሰንኪ ስርዓት ህግደፍ ኩሉ መንእሰይ ሃገርናን ህዝብናን ፍትውቲ ሃገሩ ገዲፉ ኣብ ዘይተደልየን ዘይተፈልጠን ሃንደበታዊ ዝኾነ ግፍዓዊ ዝኾነ ኩነታት ግዳይ ዝኾነት ኤርትራዊት ንገዛእ ወዳ ዝቐተለት ስደተኛ ኣብ ጀርመን ብ5 ጥቅምቲ ን3 ዓመት ክትእሰር ተፈሪዳ። እታ ሮዚና ዝተባህለት ጓል 23 ዓመት መንእሰይ ነቲ ኣብ ጥቅምቲ 2015 ኣብ ገዛ ዝተገላገለቶ ዕሸል ብኡ ንብኡ ኣብ ከባቢ እቲ መንበሪ ናይ ዝርከብ እንዳ ጓሓፋት ከም ዝደርበየቶ ጸብጻብ እቲ ቤት ፍርዲ ኣብቲ ሃገር የመልክት። እቲ ዕሸል ቆልዓ ኣብ እንዳ ጓሓፍ ደርበየትሉ ብዕለት 15 ጥቅምቲ ሰራሕተኛታት ጽሬት ከተማ ከኣ ተረኺቡ። ኣብ ጥቅምቲ 10 ወይ 14 ተደርብዩ ክኸውን ይኽእል ግምታት ዝሃቡ ሰብ ሞያ ሕክምና ኣብ ውሽጢ 30 ደቂቕ ብሰንኪ ቀዝቲ ህይወቱ ከም ዝሓለፈ ብንቤት ፍርዲ እውን ምስክርነቶም ሂቦም። እታ መንእሰይ ኣብ ስደት እናምርሐት እንከላ ብዘይተፈልጠ ሰብ ኣብ ጉዕዛ ዘጋጠማ ጾታዊ ዓመፅ ከም ዝጠነሰት ድሕሪ ምሕባር ኣብ ማሕበራዊ ጸቕጥን ተነጽሎታትን ምህዳም ነቲ ዕሸል ክትድርብዮ ከም ዝወሰነት ከኣ እቲ መሪር ገለጻ የብርህ። ኣኽባር ሕጊ ጀርመን ዋላ እኳ ነቲ ጉዳይ ብግቡእ ይረኣዮ፣ ነቲ መርመራ ድሕሪ ምክንያት ቀዳማይ ብዘይ ሓገዝ ሰብ ሞያ ኣብ ገዛ ክሰርሕ ክትሓርስ ምውሳና፣ ካልኣይ ከኣ ብሕክምና ረድኤት ከይተገብረላ ምድርባያ ብቕትለት ሰብ ከም ከሲሱ ን3 ዓመት ብሕጊ ናይቲ ሃገር ከም ዝፈረዳ ተፈሊጡ። እዚ ኸኣ ግዳይ ናይቲ ግናይ ምሕደራ ህግደፍ ከም ምዃኑ እምበር እታ ኤርትራዊት ሓንቲ ንጽህቲ እያ። ኤርትራ። ኣብ ኤርትራ ተታሒዞም ዝጸንሑ 98 የመናውያን ገፈፍቲ ዓሳ ከም ዝተለቁ ኣገልግሎት ዜና የመን ሳባ ሓቢሩ። እቶም የመናውያን ኣብ ክሊ ማይ የመን ዓሳ እናገፈፉ እንከለዉ ቅድሚ ኣርባዕተ ኣዋርሕ ብሓይሊ ኣየር፣ ብሓይሊ ባሕሪ ኤርትራ ከም ዝተታሕዙ ዝወቅስ ሓበሬታ ኣገልግሎት ዜና ነበረ። እቲ ዜና ብተወሳኺ እቶም ኣስታት ኣርባዕተ ኣዋርሕ ኣብ ኤርትራ ተኣሲሮም ዝጸንሑ የመናውያን ገፈፍቲ ዓሳ ብ30 መስከረም ብጃልባ ናብ ዓዶም ኣብ ዝተፋነውሉ ሚኒስተር ፍትሒ ናይ ብሑቲ ካልኦትን ኣካላትን ዝቖመት መንግስቲ ዝኾነት ኣልያ ፋይሊስ ዓብደለጢፍ እትርከቦም ሰበ ስልጣን ኣብ ወደብ ሑደይዳ ከም ዝተቐበልዎም ከዓ ይጥቀስ። እቲ ንድሕነት ሃገር ዝፍለጥ ብሑቲ ናይ ቀደም ፕሬሲደንት ነበር ዓሊ ዓብደላ ሳልሕ ዝቆመ መንግስቲ ነቶም ኣብ ኤርትራ ተታሒዞም ዝጸንሑ ዜጋታት ብምቕባል ምስ ዝተፈላለዩ ኣህጉራውያን ትካላት ክዘራረብ ከም ጸንሐት ከኣ እታ ሚኒስትር ጠቒሳ። መንግስቲ ኤርትራ ብዛዕባ ምትሓዝ እዞም የመናውያን ገፈፍቲ ዓሳ ይኹን ዝተተሓዙ ክሊ ማይ ዝምልከት ዝኾነ ወግዓዊ ሓበሬታ ኣይሃበን። ኣብ ዝሓለፈ 8 ዓመታት ምትሓዝ የመናውያን ገፈፍቲ ዓሳ ብተደጋጋሚ ዝረአ ፍጻሜ እኳ እንተኾነ መንግስቲ ኤርትራ ዝኾነ ይኹን ሓበሬታ ሂቡ ኸዓ ኣይፈልጥን። ኤርትራ ሓንቲ ካብ ዓበይቲ ኩባንያታት ህንዲ ሲኢሰል ዝተባህለት ናብ ባዳ ማለት ኩዕታ ናይ ፖታሽ ከተዋፍር ከም ምዃና ስምምዕ ምስ ስርዓት ህግደፍ በጺሓ። ኢሰል ዝተባህለ ሓደ ካብ ዓበይቲ ኩባንያ ዕደና ህንዲ ኣብ ኩዕታ ናይቲ ኣብ ኤርትራ ዞባዊ ደቡባዊ ምብራቕ ከባቢ ባዳ ኣብ ዝርከብ ፕሮጀክት ዕደና ፖታሽ ክትዋፈር ምዃኑ ኣፍሊጡ። እቲ ኩባንያ ኣብዚ ሳልስቲ ግዜ ኣብ ዝዘርግሖ መግለጺ ኣብ ማእከላይ ምብራቕ ዝመደበሩ ካልኣይ ኢሰል ነቲ ናይ ባዳ ናይ ፖታሽ ፕሮጀክት ኩዕታ ንምክያድ ነቲ ውዕል ከም ዝኸተመ ከዓ ሓቢሩ። እቲ ናይ ኩዕታ ፕሮጀክት ንምክያድ ኮናልድ ዝተባህለ ናይ ህንጻ ዳህሰሳን መሳርሕተን ዘፍሪ ኩባንያ ኣቑሑ ክቐርበሉ ምዃኑ ዝገልጽ ምክትል ሓላፊ ኢሰል ፑንጋጅ ጉፔታ ኣብ መወዳእታ ጥቅምቲ ኣትሒዙ ን30 መዓልታት ዝኣክል ፈተነ ኩዕታ ከካይድ ከም ምዃኑ ከዓ ሓቢሩ። ኢሰል እቲ ማሕበር ነዚ ዝሓለፈ ኣብ ዝቐረባ ኣገልግሎት ንምሃብ ዝተፈላለዩ ጽላታት ክነጥፍ ዝጸንሐ ሓደ ካብ ዓበይቲ ኩባንያ ህንዲ እዩ። ኣብ ባዳ ዝካየድ ዘሎ ዕደና ፖታሽ ኣብ ዝመጽእ ዓመት ፍርያቱ ንዕዳጋ ዓለም ክቐርብ ትጽቢት ይግበር ኣሎ። ኣብ ኤርትራ ብውሕዱ 16 ናይ ወጻኢ ኩባንያታት ዳህሰሳ ኩዕታን ዝተፈላለየ ማዕናት ተዋፊረን ከም ዘለዋ ዝፍለጥ እኳ እንተኾነ፣ ምስ መብዛሕትአን ኩባንያታት 40% ብርኪ ወኒኑ ዘሎ መንግስቲ ኤርትራ ኣብ ወጻኢ ይኹን ኣብ ኣታዊ ዕደና ግሉጽ ኣሰራርሓ ከም ዘይብሉ ይፍተን። 60% ጸጋ ሃገርና ንጓኖት ክኸውን እዩ። እዚ ጥራሕ ዘይኮነ ናይ ቻይና፣ ናይ ሶቪየት፣ ናይ ጀርመን፣ ናይ ወዘተ ወዘተ ኣብ ኩሉ ኣብ ርእሲ እቲ መደበር ወተሃደራዊ መደበር ናይ በዓል ስዑድያን መሻርክታን ናይ በዓል ቀጠርን ዓሰብ ኮይኑ ከም ዘሎ፣ ከም ድላይ ይዕድሎ ከም ዘሎ ህዝቢ ኤርትራ ስቕ ኢልካ ምርኣይ እንታይ ጸገሙ መዓስ እዩ ኸ ክዛረብ? ንኤርትራ 12 ሚልዮን ዶላር ወተሃደራዊ ንብረት ዝሸጠትላ ኩባንያ ደሊስያ ዝተባህለት ሕሳበይ ኣይተኸፈልኩን ክትብል ከሲሳ። ኣብ 2013 መለዋወጢ ኣቑሑት ነፈርቲ መንግስቲ ኤርትራ ከም ዝሸጠትሉ ዝጠቐሰ ደሊስያ ዝተባህለ ኩባንያ እዚ መንግስቲ ዛጊት ዝተረፈ ሕሳቡ ከም ዘይከፈሎ ከሲሱ። ብዝተፈላለዩ ምንጭታት ከም ዘቕርቦ ዘለዉ ሓበሬታ መንግስቲ ኤርትራ ነቲ ኩባንያ ገንዘብ ብምኽፋል ስለ ዝኣበዮ ኣብዚ እዋን እዚ እቲ ገንዘብ ብቬኑስ ይኽፈለኒ ብምባል ክሲ መስሪቱ ከም ዘሎ ጸኒሑ። እንተኾነ እቲ ቤት ፍርዲ ዝሃቦ ውሳኔ ኔቪስም ናይ መንግስቲ ኤርትራ ዘሎ ዘይተኸፍለ ገንዘብ ክኸፍል ሓላፍነት የብሉን ብምባል ነቲ ክሲ ከዓ ነጺግዎ። ኣቐዲሙ እውን ኩባንያ ደሊስያ ኣብ ኒውዮርክ ዝርከብ ገዛ ክራይ ዕዳ ካብ መንግስቲ ኤርትራ ዝርከብ ዘይተኸፍለ ሕሳብ ክኸፍል ዘቕረቦ ክርክር ብቤት ፍርዲ ተቐባልነት ከም ዘይረኸበ ይፍለጥ። ወናኒ እቲ ኩባንያ ደሊስያ ተኻርዩ ዝነበረ ህንጻ ዝኾነ ቀዋሚ ወኪል ደሴታት ማርሻል ኣብ ሕቡራት ሃገራት ሕሳቡ ኣብ ቀጥታ ዝተኻረየ ኩባንያ ደሊስያ ደኣ እምበር ኣብ መንግስቲ ኤርትራ ክቕበል ከም ዘይደለ ከዓ ተኸራኺሩ። ኣብ ብሪጣንያ ዝመደበሩ ናይ እድጊ ኩባንያ ደሊስያ 12 ሚልዮን ዶላር ወተሃደራዊ ንብረት ንሚኒስተር ምክልኻል ኤርትራ ከም ዝሸጠሉ፣ እንተኾነ ግን እቲ መንግስቲ ዛጊት ሕሳቡ ከም ዘይከፈለ ኣብ 2012 ኣትሒዙ ከም ዝኸስስ ተራእዩ ክብል ሬድዮ ኤረና ሓቢሩ። እቲ ኩባንያ ነቲ ክሲ ኣቐዲሙ ኣብ ሽወደን ናይ መጋበያ እኳ እንተመርሐ ወኪል መንግስቲ ኤርትራ ክርከብ ከም ዘይከኣለ ሕጋዊ ሰነዳት የረጋግጹ። ኣብዚ እዋን እዚ ድማ እቲ ኩባንያ ንመንግስቲ ኤርትራ ይእውዶ ዝበሎ ገንዘብ ኣብቲ ናይ ኤርትራ ዕደና ዝካየድ ዘሎ ኩባንያ ኔቪስም ይኽፈለኒ ብምባል ኣብ ካናዳ ክሲ መስሪቱ ብምጽንሑ እቲ ክሲ ግን ውዱቕ ከም ምዃኑ ከዓ ተገሊጹ። እቲ ቤት ፍርዲ ብትሪሸን ኮሉምቢያ ኣብ ኤርትራ ብዘይ ጸቕጥን ምትእትታዋትን መንግስቲ ኤርትራ ክሰርሕ ዝኽእል ነጻ ፍርዳዊ ኣካል ከም ዘየለ ብምድምዳም፣ እቲ ኤርትራውያን ኣንጻር ኩባንያ ኑቪዙም ዘቕረብዎ ክሲ ካናዳ ክርአ ከም ዝኽእል ኣብ ጥቅምቲ 2010 ውሳኔ ከም ዝሃቦ ከኣ ይዝከር። ናይቲ ቤት ፍርዲ መስርሕ ግን ገና ቀጻሊ ኣሎ። ኤርትራ። ኣባላት ሓይልታት ምክልኻል ኤርትራ ብዋሕዲ መሳርፍን ብልሽውናን ኣዘዝትን የማርሩ። ምንጭታት ሬድዮ ኤረና ከም ዝሓበርዎ፣ ኣባላት ሰራዊት ብኽብሉላን ናብ ስደት ይውሕዙ ኣብ ዝሓለፈ ዘለውሉ ናይ 10 ዓመታት ግኑን ተርእዮ ምዃኑ ዝሓበሩ እቶም ምንጭታት፣ ኣብዚ እዋንዚ ኣብ ዝበኣሰ ብልሽውና ምሕደራ ዋሕዲ መሳርፍን ኣውራ ዘዛርብ ዘሎ ጉዳይ ምዃኑ ከኣ ጠቒሶም። እቶም ምንጭታት ብፍላይ ኣብዘን 2 ዓመታት ኣቐዲሙ ኣብ ዝረአ ዝጸንሐ ዋሕዲ መሻርፍ ብኡስ ምህላው ብምጥቃስ፣ ብፍላይ እቶም ናብቲ ምዱብ ሰራዊት ኣብ ምዱብ ሰራዊት ምምዳቦም ኣብ ማእቶት ብምህናጽ ዲጋታት ዝወርዱ ዙርያታት 29፣ 30 ብኸቢድ ከም ዝጸልዎም ከኣ ኣረዲኦም። መንግስቲ ኤርትራ ደሞዝ ኣባላት ሰራዊት ኣብ ዝሓለፈ ዓመታት ሒዙ ብዝተዓጻጸፈ ሚእታዊ ወሲኹ ክብል እኳ እንተሓበረ፣ ብግብሪ ግን ብግዴታ ተታሒዙ ዘሎ ዝበዝሕ ክፋል ሰራዊት መነባብሮ ስድራ ቤቱ ክጭነቕ፣ ኣብ ኣሃዱ ድማ ብዋሕዲ መሳርፍ ክሳቐ ይረአ ከም ዘሎ ተፈሊጡ። ብኣንጻር እዚ ኣዘዝቲ ሰራዊት ብዘይሕጋዊ ምስጋር ደቂ ሴት፣ ዘይሕጋዊ ንግዲ ኮንትሮባንዶ፣ መሸጣ ንሰራዊት ዝተሰልዐ መሳርፍ፣ ኣብ መሸጣ ብስም ኣሃዱታት ዝካየድ ናይ ጀራዲን ምርባሕ ጠለ በጊዕ ኣብ ብልሽውና ተጸሚዶም ምህላዎም ኩሎም እቶም ሓለፍቲ ይፍለጥ። መብዛሕትኦም እቶም ኣዘዝቲ ሰራዊት መንግስቲ ካብ ህዝቢ መንዚዑ ኣብ ዝዓደሎም ናይ መንግስቲ ኣባይቲ ወይ ጉልበት ሃገራዊ ኣገልግሎት ኣብ ዝተሃንጹ ኣባይቲ ዝነብሩ ምስ ምዃኖም፣ ንመብዛሕትኦም እቶም ስድራ ቤት ኣብ ከተማታት ዝነብሩ ኣባላት ሰራዊት ከቢድ ጾር ናብራ ኮይንዎም ዘሎ ቅጥዒ ዘይብሉ ፋሉል ዝኸደ ዋጋ ክራይ ብሕቲ ኣባይቲ ኣይምልከቶምን እዩ። ኣባላት ሰራዊት ናይዚ ግዜ እዚ ገደብ ዘይብሉ ሃገራዊ ኣገልግሎት ምስ ተቋሪኑ ዘሎ ዝመጸ ምግሃስ ሰብኣዊ መሰላትን ኣብ ዝባኖም እናሃለወ፣ ሕሰም መነባብሮ ብልሽውናን ኣዛሕቲሎምዎም፣ ኣዘዝቶም ከኣኒ ብቐጻሊ ከማርሩ ከም ዘለዉ ከኣ ይፍለጥ። ናይ መወዳእታ ዜና። ጀነራል ፊሊጶስ ምስ ኣውራጃን ዓዲ ጠቒሱ፣ ኤርትራ መራሕታ ካብ ኣውራጃ እከለን ዓዲ እከለን ጥራሕ ክኾኑ ዕጫ ተወሲኑ እዩ ክብል ዝተዛረቦ ዘረባ፣ ኣብ ስምዒት ብዙሓት ሓለፍቲ ካድራትን ከቢድ ቅሬታ ኣስዒቡ ምህላው ሬድዮ መድረኽ ሓቢራ። እዚ ጀነራል ፊሊጶስ ኣስማት ኣውራጃን ዓድን ጠቒሱ ስሙን ኣቶ ኣብርሃም ኢሳያስን እናረቑሐ፣ ፈቲኹም ጸሊእኹም ኤርትራን ዝመጽእ 40 ዓመት ብኣና ብደቂ ዓዲ እገለ ክትመሓደር ክብል ዝተዛረቦ ዘረባ ብዙሓት ኣባላት፣ ሓለፍትን ብዙሓት ሰባት ከቢድ ቅሬታ ፈጢሩ ከም ዘሎ ተፈሊጡ። ሓደ ስሙ ክዕቀብ ዝሓተተ ላዕለዋይ ሓላፊ፣ ወተሃደራዊ ሓላፊ ንሬድዮ መድረኽ ኣብ ዝሃቦ ሓበሬታ፣ ነዛ ብናይ ሓባር መስዋእቲ ዘምጸናይ ሃገር ከምቲ ርእስቲ ዓዲ እገለን፣ ዓዲ እገለን፣ ኣውራጃ እከለን ኢልካ ምዝራብ ዘቖጥዕ፣ ልዕሊኡ ድማ ዘሕዝን እዩ ክብል ገሊጽዎ። እቲ ሓላፊ ካልእ ክብሎ ዝኽእል ነገር እኳ እንተሃለወ፣ ብውሑድ ጀነራል ፊሊጶስ ንግዜን ታሪኽን ዝሃበሉ ክልተ ተኣምራት ምህላው ክዝክር ብትሕትና ንሓቶ ክብል ንሬድዮ መድረኽ ሓቢሩ። ኤርትራ ኣብ ዝኾነት ሃገር ዝፍለያ ነገር እንተሎ፣ ናጽነታ ካብ ኩሉ ዞባታት፣ እምነታት፣ ቋንቋታት ብሓባር ዝወደቐት፣ ሰማእታት ዝኸፈለት፣ ዝተረጋገጸት ምዃኑ እዩ። ስለዚ ዝኾነ ድማ ትሕተ ሃገራዊ ኣተሓሳስባ ኣወጊዶም ምእንቲ ኤርትራ ዓወትን ሓፋሽ እናበሉ ዝስውኡ ዓሰርተታት ኣሽሓት ጠሊምካ፣ ሎሚ ዓዲ እገለ ንንግስነት፣ ዓዲ እገለ ንንጉስነት ዝብል ናይ ጀነራል ህግደፍ ፊሊጶስ ብድዐ ብዙሓት ካድራትን ሓለፍትን ኣቖጢዑ ምህላዉ እቶም ምንጭታት ሬድዮ መድረኽ ሓቢሮም። ክቡራን ተኸታተልቲ መደብና፣ እምበኣረይ ናይ ሎሚ ናይ ዜና ንውሕ ዝበለ ኣብዚ ዛዚምና ኣለና። ካብዚ ቀጺልና ምስ ትኽተል ዜማ ክገድፈኩም እየ። ብምቕጻል ክቡራን ተኸታተልቲ መደብና፣ እዛ ሕጂ ዝጋብዘኩም ዜማ ኸኣ ብሓቂ ነቲ ህልው ኩነታት ሃገርናን ጸገም ናይ ህዝብናን፣ እትገልጽ ከም ምዃና ኣይጠራጠርን። ወናማት ኤርትራውያን ንሽግር ሃገሮምን ህዝቦምን ንኽገልጹ ዝገብርዎ ዘለዉ ሞያ ኸኣ ዓቢ እዩ። ሓድነት እዩ ሓይሊ፣ ሓደ ምዃን፣ ሓድነት እዩ ሓይሊ፣ ሓደ ምዃን፣ ኣብ ሓደ ሰሚርናስ ንግጠሞ እዚ እዋን፣ ነዚ ጨካን እዋን። ኣይንፈላለይ፣ ጸላኢና ፈለይ፣ መን ኣሎ ዝረብሐ ዝተፈናጨለ? እንታይ ሓይሊ ኣለዎ ዝተመቓቐለ? ታሪኽ ኣለዎ እዚ ህዝቢ፣ ታሪኽ ገድሊ፣ ታሪኽ ገድሊ፣ ዝኽሩ ዘይሃሰሰ ናይ ትማሊ። ኣንጻር ሓዊ ብሓዊ ንሓርነት መሰል፣ ሓድነት እዩ ስምና፣ ኣባይኩም ይመቕል፣ ኣባይኩም ይመቓቐል። ንሓድነት ዝሃጀመ ቅናት፣ ንሓድነት ዝኾብኮበ ታሕቱ፣ ንሓድነት ዝጓየየ ሓሞቱ፣ ግደፍዎ እዚ ህዝቢ፣ ሰላም እዩ ዝደሊ፣ ንስለ መሰሉ፣ ንስለ ሓድነቱ፣ ክቡር ሞት እዩ ሞይቱ፣ ኣይይይይ፣ ረዚን ሞት እዩ ሞይቱ። እዚ ዓጂቡ ልዕሊ ኩሉ፣ ሰረት ጅግንነት እዩ ወፊሉ፣ ደም እንዳዛረየ መንገዱ ሓቢሩ። ሓድነት እዩ ቃሉ፣ ሓድነት እዩ ቃሉ። ሓድነት እዩ ሓይሊ፣ ሓደ ምዃን፣ ሓድነት እዩ ሓይሊ፣ ሓደ ምዃን፣ ኣብ ሓደ ሰሚርናስ ንግጠሞ እዚ እዋን፣ ነዚ ጨካን እዋን። ኣይንፈላለይ፣ ጸላኢና ፈለይ፣ መን ኣሎ ዝረብሐ ዝተፈናጨለ? እንታይ ሓይሊ ኣለዎ ዝተመቓቐለ? ታሪኽ ኣለዎ እዚ ህዝቢ፣ ታሪኽ ገድሊ፣ ታሪኽ ገድሊ፣ ዝኽሩ ዘይሃሰሰ ናይ ትማሊ። ኣንጻር ሓዊ ብሓዊ ንሓርነት መሰል፣ ሓድነት እዩ ስምና፣ ኣባይኩም ይመቕል፣ ኣባይኩም ይመቓቐል። ንሓድነት ዝሃጀመ ቅናት፣ ንሓድነት ዝኾብኮበ ታሕቱ፣ ንሓድነት ዝጓየየ ሓሞቱ፣ ግደፍዎ እዚ ህዝቢ፣ ሰላም እዩ ዝደሊ፣ ንስለ መሰሉ፣ ንስለ ሓድነቱ፣ ክቡር ሞት እዩ ሞይቱ፣ ኣይይይይ፣ ረዚን ሞት እዩ ሞይቱ። እዚ ዓጂቡ ልዕሊ ኩሉ፣ ሰረት ጅግንነት እዩ ወፊሉ፣ ደም እንዳዛረየ መንገዱ ሓቢሩ። ሓድነት እዩ ቃሉ፣ ሓድነት እዩ ቃሉ። ሓደራ ንሓድነት ሃገር። ርእሰ ኣንቀጽ። ሓደራ ንሓድነት ሃገር። ገድሊ ኣለዎ ገድሊ፣ ዝፈልጦ ንሓወይ፣ ስለ መሰሉ፣ መሰል ኤርትራዊ። ኩሉ ሓደ ዘበን ኣሎ ተመክሮ፣ ትርጉም ናይ ባርነት ሕሉፍ ዝመኸሮ። እዚ ሓላል ህዝቢ ንበሎ። ወይልኻ ንበሎ ደቂ ኤረይ። ወይልኻ ንበሎ። ክቡራን ተኸታተልቲ መደብና እምበኣር እዚ ወናም ሓውና ኩሎም ደረፍቲ ሃገርና መሃርትና መገዲ መራሕትና እዮም እሞ ኣብ ልብና ኣብ ሓንጎልናን ከነሕድሮ ተስፋ ንገብር። እምበኣር ሕጂ እቲ ዝበልናኩም ኣገዳሲ ኣርእስቲ መደረ ናይ ርእሲ ኣንቀጽ ናይ ሰልፊ ዲሞክራሲ ህዝቢ ኤርትራ እስኪ ንስማዕ። ትርጉም ናይ ባርነት ሕሉፍ ዝመኸሮ እዚ ሓላል ህዝቢ ኤርትራዊ፣ እዚ ሓላል ህዝቢ ኤርትራዊ፣ ኤርትራዊ ሓድነቱ። ሓደራ ንሓድነት ህዝብን ሃገርን። ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። ሎሚ ብዛዕባ ፖለቲካዊ ሃለዋት ኤርትራን ህዝባን ከነዕልል እንከለና፣ ስርዓት ህግደፍ ኣብ ልዕሊ ህዝብና ዘውርዶ ዘሎ በደል እዚ ይሓይሽ ዘይትብለሉ ኣዝዩ ነዊሕ ዝርዝር ዘለዎ ሕማቕ ኩነታት እዩ። እዚ ኩነታት ኣይኮነን ዶ ንዓና ነቶም ግዳይ ንኸውን ዘለና ኤርትራውያን ኣብ ቅድሚ መድረኻት ኣደባባይ ዓለም እውን ኣሻቓልን ኣዛራብን ኮይኑ ዘሎ እዩ። ኤርትራ ኣብ ሕሕማቑ ቅድሚት ክትስራዕ እንከላ ከኣ የሕዝን። ናብቲ ነዚ ኣቐዲሙ ዝተገልጸ ሕማቕ ኩነታት ቀይሩ ብዝሓሸ ንምትካእ ዝቃለስ ዘሎ ኤርትራዊ ደንበ እንተመጻና እውን ዘሻቕል ኣይኮነን። እዚ ደንበ እዚ ኣይኮነን ዶ ኣብ ልዕሊ ስርዓት ህግደፍ ናይ ጭቆና መሳርዑን ተጽዕኖ ክፈጥር ከድምዕን ንገዛእ ርእሱ ግቡእ ተቃዋሚ መልክዕ ክሕዝ ዘይከኣለን ኣብ ሰንከልከል ዘሎን እዩ። ናብ ብቕዓት ንምምጻእ ካብ ምጽዓት ግና ዓዲ ኣይወዓለን። ክሳብ ሕጂ ስለ ዘየድመዐ ንመጻኢ እውን ኣይከድምዕን ኢልካ ምድምዳም ግና ናይ ተቓለስቲ ቋንቋ ክኸውን የብሉን። እቲ ጻዕርን ቃልስን ከኣ ሕጂ እውን ክቕጽል እዩ። እዚ ኩነታት ኣብ ኤርትራውያን ሻቕሎት ካብ ዘሕድር ነዊሕ ግዜ ኮይኑ ኣሎ። ካብ ምሽቓል ሓሊፎም ኤርትራውያን ካብዚ ዘለናዮ ዘይስጉም ኩነታት ኣብ ምውጻእ ይሕግዙና ዝብልዎ መፍትሒ ሃሰው ካብ ምባል እውን ዓዲ ኣይወዓልን። ገሊኦም ኣባላት ፖለቲካዊ ውድባት፣ ሰልፍታት ኮይኖም እቲ ውዳቤታት ዝፈላለዮም ኣወንዚፎም ኣብቲ ዘሰማምዖም ኣትኪሎም ቀዳምነት ሂቡን ክሰርሑ ዘኽእል ኩነታት ንምፍጣር ሃሰው ይብሉ ኣለዉ። እንተኾነ ካብቲ ከም ሓቢርካ መቃልስቲ ዝቐርብ እማመታት ኣብ ሓዲኡ ንመርዓን ዝብጽሕ ምትእምማን ስለ ዘየብጽሑ ክሳብ ሕጂ ኣየድምዐን። እቲ ፈተነ ግና በቲ ክሳብ ሕጂ ዘይምዕዋት ከይተፈልፈ ተስፋ ብዘይምቁራጽ ይቕጽል ኣሎ። ወጽዓ ክሳብ ዘሎ ቀጻሊ ክኸውን ከኣ ናይ ግድን እዩ። ድሕሪ ምውዳቕ ምትንሳእን ቀጥ ኢልካ ምቋም ከም ዝመጽእ ከኣ ናይ ግድን እዩ። እዚ ክበሃል እንከሎ ግና ዝረአ ዘሎ ዘይምኽኑይ መንገድታት ኣሉታ ሳዕቤናት የብሉን ማለት እውን ኣይኮነን። ካብዚ ሓሊፎም ንዓኣቶም ንሱ ቅኑዕ ኮይኑ ስለ ዝተረኣዮም ንፖለቲካ ነቐፉን ህላወኦን እንዳከሓዱን ብሰንኪ ኣብ ልዕሊኦም ዘሕድርዎ ጽልኢ ነቲ ብዘይ ውዳበ ሓይሊ የለን ዝብል ዘንጊዖም ክሳብ ውዳባት ኣየድልን እዩ ኣየድልያን እየን ናብ ምባል ተገማጊሞም ብዘይ ውዳበ ንተኣኻኸብ ኣብ ምባል ዝበጽሑ ኣለዉ። እቲ ዝጥቀምዎ ዘለዉ ምትእኽኻብ ንገዛእ ርእሱ ውዳበ ምዃኑ ብዘይ ምስትብሃል ንዝኾነ ኣካል ኣገባብ ውዳበን ቃልስን ዝመርጽሉ ባዕሉ እምበር ካልእ ኣይኮነን ዝብል እኳ ብዓይኒ መሰል ምውዳብን ሓሳብ ካብ ምግላጽን እንተዘይተጻረርናዮ ኣብቲ መስርሕ ኣብ ግምት ከእትውዎ ዝግብኦም ግና ኣለዉ። ብዛዕባ ኤርትራን ህዝባን ንጭነቕ ንቃለስን ስለ ዘለና ከም መማረጺ ኮን ደኾን ለውጢ የምጽእ ኢልና ክንሕዞ መንገዲ ነቲ ናይ ኩሉ ዓቕምና ህላውናን መሰረት ዝኾነ ሓድነት ህዝብን ሃገርን ኤርትራ ክንህድዶ ዘይኮነስ ኣጽኒዕና ክንሕዞ ንምርጫ ዝቐርብ ዘይኮነስ ግድነት እውን እዩ። ንኤርትራ ካብ ዘላቶ ዓዘቕቲ ክወጽእ ዝቐርብ ሓሳብ ንናይ ክሳብ ሕጂ ዝተዋህለለ ዓወትን ህላውናኣን ዝያዳ ዝድርዕ እምበር ተመሊሱ ንቁልቁል ዝነቁትን ነካይዶ ዘለና ቃልሲ መሊሱ ንሓላልኽን ክኸውን ኣይግባእን። ኤርትራ ቅድሚ ኩሉ ብኩሉ መዳያዊ ብዙሕነታ ዝወቀበትን ሳላኣ ህልውናኣ ዘረጋገጸን ሃገር እያ። ናብ ክሳብ ሕጂ ዓወታ ከኣ ውጽኢት ውህደት ናይዚ ብዙሕነታ እዩ። ሎሚ ኣብኣ ዘሎ ሕሰምን ንመጻኢ እንጽበዮ ራህዋን ንኹልና ደቃ ብማዕረ ዝበጽሓና እዩ። እቲ ወጽዓ ኣብ ልዕሊ ኩሎም ደቃ ወሪዱ ዘሎ ብምዃኑ፣ እቲ ራህዋ ኸኣ ብናይ ኩሎም ደቃ ጻዕሪ ረብሓ ኩሎም ዘንጸባርቕ ቃልሲ እዩ ዝረጋገጽ። ንዝተወሰና ካብ ህዝባ ሸሊግና እንኸዶ መንገዲ ብቐጥታ ንሓድነታ ብኣሉታ ዝጸሉ ምዃኑ ከነስተብህለሉ ይግባኣና። ሓደ ኣካል ካብዚ ናይ ሓባር ጉዕዞ ክወጽእ ክህቅን እንከሎ ኸኣ ንዕኡ ኢና ናብ ግቡእ መስመሩ ክንመልሶ ክንምዕዶን ዝሕግዘና ዝግባኣናን እምበር፣ ሕነ ምፍዳይ ብዝመስል መልክዕ ካልእ ናይ ንበይነይ ኣቕጣጫ መሪጽና ከነሰንዮ ኣይግባኣናን እዩ። ኣብዚ እዋንዚ ካብ ኣግኣዝያን ጀሚርካ ክሳብ መዝሙር ሰላም ኤርትራን ኢትዮጵያን ዝነጥፉ ኤርትራውያን ኣካላት ከኣ ምርጫኦም ብመንጽር እዚ ክቐንይዎ ነዘኻኽሮም። ኮታ ካብ ክኸስብ እየ በሃላይ ክሳራ ምዃኑ ከዕቅቡ ከም ዝግብኦም ከኣ ኣብ ርእሲ ልቦም ክንውስኾም ንደሊ። ካብቲ ክሳብ ሕጂ ኣየድምዕን እትብሎ መንገዲ ክትሃድም ክትብል ናብ ካብኡ ዝያዳ ዝኸፍአ ሰልሚ ከይትሽከል ምጥንቃቕ እውን ውሕልነት እዩ። እቲ ህቡብ ኤርትራዊ ደራፋይ ነብስሄር ኣብርሃም ኣፈወርቂ ነቲ ሕማቕ ዝሓመቐ ኣለዎ ዝብሎ ምስትብሃል እውን እዋኑ እዩ። ካብዚ መንገዲ እዚ እንተወጺእና ኸኣ ካብ ዘጋጥሙ ጸገማት ሓደ ሓድነትና ምድኻም እዩ። ህዝቢ ኤርትራ ኣብቲ ክብሎ ዝደሊ ናይ ምባል ዕድል ኣብ ዝረኸበሉ እዋን ወጊድ ንዝፈላልየና ከም ዝብል ከኣ ዘይምዝንጋዕ። ሓድነትና ምድኻሙ ናይ ለውጢ ዓቕምና መሊሱ ዘልምስ ጉዳይ ናይቲ ንቃለሶ ዘለና ብምድኻምና ንዓኩኽ ስርዓት ኢና እንኸውን። ይቕሬታ፣ ሓድነትና ምድኻሙ ናይ ለውጢ ዓቕምና መሊሱ ዘልምስ ጉዳይ ናይቲ እንቃለሶ ዘለና ብምድኻምና ዝዓኩኽ ስርዓት ኢና እንኸውን። ዝጨራሕና እንተጨራሕና ኸኣ ኣብ ራህዋ ንምብጻሕ ብዘይካ ብመንገዲ ምውጋድ ህግደፍ ካልእ መንገዲ የለን። ስለዚ እንሕዞ መንገዲ ኣብ ውሽጢ ንምውዳቕ ህግደፍ ዝዕንቅፍ ኣበር ከይህልዎ ብኩሉ ኣቕጣጫ ክንመምዮ እውን ይግባኣና እዩ። ክቡራን ተኸታተልቲ መደብና እምበኣረይ፣ እዚ ክንሰምዖ ዝጸናሕና ኣገዳሲ ኣስተምህሮ ኣብ ልብና የሕድሮ ብምባል፣ ዝሓለፈ ዕለት 11 ጥቅምቲ 2017 ሓድሽ ኣህጉራዊ መዓልቲ ተሰምዩ፣ እሱ ኸኣ መዓልቲ ኣዋልድ ዝብል ነይሩ። እዚ ብሓቂ ብትሕዝትኡ ኹን ተረሲዑ ዝነበረ ክዝከር ዘሎ መቐጸልታ ናይ 8 መጋቢት መዓልቲ ደቂ ኣንስትዮ ብሓፈሽኡ ግን ብዛዕባ ኣዋልድ ከ እንታይ ይግበር ንዝብል ዝገበሮ እስኪ ሓንቲ ዜማ ኤርትራዊት ጓል ኣንስተይቲ እትደርፋ ከጋብዘኩም እየ። ክቡራን ተኸታተልቲ መደብና እምበኣረይ፣ እዚአን ዓሩ ደቂ ኣንስትዮና ኤረና ክብላ ከለዋ፣ ዋዕሮ ጓል ኣንስተይቲ ኣብ ጎኒ ሓዋ ተሰሊፋ ሃገር ዝጨበጠት ከም ምዃና መተካእታ ንሃገርና ኸኣ ኣይብልናን። እቲ ዝኽሪ ከም ኣልጋነሽ ንኽብሪ ናታ እውን ዜማ ከም ኣዋዕሮታት ጓል ኣንስተይቲ ዘለዎ ኩሉ ዕዉት እዩ። ጓል ኣንስተይቲ ዝጎደሎ ግን ብዙሕ ነገር ጎደሎ እዩ ከም ምዃኑ ከማን ክንመሃር ክንክእል ኣለና። ስለዚ ክቡራን ተኸታተልቲ ናይ ሎም መደብ ናይ ቋንቋ ትግርኛ ኣብዚ ክንዛዝም ኢና። ክሳብ ዝመጽእ ቀዳም ብሓድሽ መደብ እንራኸብ። ሰናይ ቅነ፣ ጽቡቕ ሰንበት ግበረልና። ድሕሪ ቁሩብ ደቓይቕ ኣብ ናይ ዓረብ ከመሓላልፈኩም እየ። هدهد سمائك حلق أيها البطل، قيث المجاهل والأحلام تشتعل، شوق المدائن الأريث نقابله، موج الأصائل في الأحداق يرتحل، عزف النوارس يا ويح الجو قدر، صمت الشواهد أم يا ريح قد ثمل. المستمعين الكرام، أسعد الله أوقاتكم بكل خير. أنتم مع إذاعة صوت الحرية التي تبث برامجها بكلا اللغتين العربية والتجرينيا من السويد. إذاعة صوت الحرية بث إذاعي يأتيكم على الFM 88 من داخل السويد أو على موقع الإذاعة للبث المباشر radio88.nu. جدول برامجنا المعد لهذا اليوم هو كالآتي. مستمعينا الكرام، نبث مباشرة كل سبت من الساعة 1 حتى الساعة 2:15 ظهرا بالتجرينية والعربية. إذاعة صوت الحرية من أجل توعية شعبنا والحفاظ على القيم الإريترية وزرع البسمة والحلول الاجتماعية والتحديات الثقافية التي يمر بها شعبنا في السويد والمهجر عامة. المستمعين الكرام، أيضا كما يمكنكم استعمال الأب راديو 88 بارتيلي. أما الآن مستمعينا الكرام، سأنتقل بحضراتكم إلى دعوة عامة للإريتريين في يتوبوري. ستقام محاضرة لكل الإريتريين في مدينة يتوبوري تحت رعاية الصداقة السويدية الإريترية. تقيم الإدارة وبدعوة من أعضائها هذه المحاضرة التي ستقام يوم 16 من أكتوبر الجاري، يوم الاثنين المقبل، الساعة 6 مساء بفيكتوريا هوسيت، لينيغاتان 21. الضيفة لينا روسيل. لينا روسيل لها خلفية وقد عملت كثيرا مع الأسئلة التي تتعلق باللاجئين، واختصت واعتنت كثيرا حول جلب الأسر بما يعني familjeåterförening. مرحبا بكم. أما الآن مستمعينا الكرام، سأنتقل بحضراتكم إلى الأخبار بعد هذا الفاصل، ثم يتلوه مقال إريتري، ثم يتلوه أغنية إريترية هادفة. سأستهل الأخبار من السويد. إجماع بين الأحزاب السويدية لمواجهة الحركة النازية. أثارت التظاهرة التي قام بها أنصار حركة مقاومة الشمال النازية NMR في يوتوبوري أواخر شهر أيلول سبتمبر الماضي بالتزامن مع معرض الكتب، أثارت الكثير من الاستياء والغضب سواء بين الأحزاب أو في الشارع السويدي، وعبر الكثير منهم عن شعورهم بالضيق أو التهديد من رؤية النازيين يسيرون في شوارع البلاد. ومن أجل ذلك دعا وزير العدل مورغان يوهانسون ووزيرة الثقافة والديمقراطية أليسا باه كونغ جميع الأحزاب باستثناء سفاريا ديمقراطنا للاجتماع بخصوص هذا الشأن. وكان أنصار حركة NMR النازية قد شاركوا أيضا في فعاليات مهرجانات الميداليين السياسي الصيف الماضي، الميدالن الصيف الماضي، ما أثار الكثير من الاستياء لدى غالبية الأحزاب السويدية. وعبر يوهانسون بوضوح أنه لن تحدث هناك أي تغييرات في القوانين الدستورية الأساسية، حيث ينبغي حينها الانتظار حتى العام 2023 من أجل دخول تلك التغييرات حيز التنفيذ. وبدلا عن ذلك سيتم النظر فيما يمكن القيام به ضمن إطار القوانين الحالية. وتشير العديد من الأحزاب التي إلى قانون مكافحة كراهية المجاميع العرقية، حيث وعلى سبيل المثال أبدت رئيسة حزب الوسط أني لوف انفتاحا على إجراء تغيير في القانون في حال كان هناك ضرورة لذلك، ولتكون الشرطة قادرة على التدخل بسهولة ضد الرمزية النازية. دعوات أمنية لتشديد حماية مقر الحكومة السويدية. قال رئيس أمن مقر الحكومة في ستوكهولم الواقع في روزنبورغ، أري ستينمان، إن هناك حاجة إلى تشديد الحماية حول البناية ضد الهجمات الإرهابية، وفقا للراديو السويدي. وطالب في رسالة بعث بها إلى الحكومة في صيف العام الماضي إلى اتخاذ إجراءات فورية بهذا الشأن، لكن شيء من ذلك لم يحدث. ومن بين ما تضمنته الرسالة الحد من حركة السيارات في المنطقة، والذي يعد إجراء هاما للحد من مخاطر الهجمات الإرهابية عن طريق استخدام المركبات. وحول ذلك قال مدير حركة المرور في ستوكهولم يوناس إلياسون إن التحقيق في القضية جار وسيتم الإسراع في ذلك بأكبر قدر ممكن. المحافظون يقترحون تعديلا قانونيا يتيح للشهود المجهولين الإدلاء بشهاداتهم. ويأتي المقترح ضمن جملة مقترحات في مجال السياسة القضائية التي قدمت قبل اجتماع الحزب المقرر يوم الخميس الماضي. وتعتبر قضية السماح بالشهود المجهولين في المحاكم السويدية أمرا مثيرا للجدل. توماس توبي المتحدث القانوني باسم حزب المحافظين أو المودراتنا أحد المدافعين عن ذلك، لكنه يعتقد أنه لا ينبغي اعتماد هذه الإمكانية إلا في الحالات الاستثنائية. وقال في حديثه للراديو السويدي إن من الواضح أن ذلك قد يعني إلى حد ما انحرافا عن اللوائح القانونية التي لدينا في هذا المجال في السويد، لكنني أعتقد أن من المهم أن يضيف المرء بأن ذلك سيكون له قيمة أقل كدليل عندما تنظر المحاكم في ذلك. ويرى كل من حزب الديمقراطي المسيحي وسفاريا ديمقراطنا أنه ينبغي السماح للشهود المجهولين الإدلاء بشهاداتهم. فيما سيتدارس حزب الليبراليين هذه القضية في اجتماعه المقرر في شهر تشرين نوفمبر القادم. السودان، مصرع لاجئين إثر اشتباك بين قوات نظامية وعصابات تهريب. شهدت السواقي الجنوبية بمدينة كسلا اشتباكات عنيفة بين القوات النظامية وعصابة للاتجار بالبشر، وأثناء هروب الجناة بالضحايا سقط شابان أجنبيان، حيث قام الجناة بالتخلص منهما راميا بالرصاص، كما أصيب أحد أعضاء العصابة وسقط أرضا، وعندما ضيقت عليهم السلطات الخناق فروا على متن سيارة بوكس، تاركين خلفهم الضحايا والأسلحة التي استخدموها ضد القوات النظامية. وحسب سيف الدين آدم هارون مراسل صحيفة الصيحة في ولاية كسلا أن الجهات الأمنية توافرت لديها معلومات عن وجود رهائن محتجزين داخل ساقية بالسواقي الجنوبية، وطالب الجناة من ذوي الضحايا مبلغ 80,000 جنيه فدية نظير إطلاق سراحهم. وروت إحدى المحررات من قبضة العصابة وتدعى نورة صالح قادمة من مدينة كرن الإريترية، وقالت إنها مجموعة أخرى من الشباب تحركوا بإغراء من عصابات التهريب إلى السودان ومنها إلى العاصمة، وبعد دخولهم كسلا تم إخفاؤهم داخل مخزن بالسواقي الجنوبية، وطلبت العصابة منهم مبلغ 80,000 جنيه تدفع كفدية نظير إطلاق سراحهم. وأضافت أن ذوي بعض من كانوا معهم منهم دفعوا المبلغ وغادروا، وهناك من دفع ولم يتم إطلاق سراحه. وكشفت نورة بأنها ظلت داخل المخزن 3 أسابيع يتناولون فيها القراصة والماء، وذكرت بأنها رأت بأم عينيها أفراد العصابة عندما أطلقوا الرصاص على الشابين الذين سقطا من السيارة أثناء محاولة تهريبهم من داخل السواقي. وشكرت نورة القوات المسلحة والشرطة، وطالبت بقية أسر المحررين بعدم تحويل المبالغ، وقالت: الآن نعيش في حالة فرح رغم خسارة اثنين من المجموعة. مصلحة الضرائب تشدد من إجراءات منع عمليات الاحتيال. قررت مصلحة الضرائب السويدية تشديد إجراءات للحد من سوء الاستخدام والفهم الخاطئ لما يسمى رقم التنسيق samordningsnummer. وحسب ما نقلت الإذاعة السويدية عن إليزابيث بروفال رئيسة مصلحة الضرائب في يوتوبوري تأكيدها بأن تلك الإجراءات الجديدة تعني أن الأشخاص الذين لديهم هوية مزورة أو ليس لديهم تصريح عمل لن يتمكنوا من الحصول على رقم التنسيق بالسهولة ذاتها التي تسمح بها القانون الحالي. وأضافت بروفال أن الإجراءات السابقة كانت تمكن بعض أصحاب الشركات الحاصلين على رقم التنسيق من الاستفادة من منح وفوائد أخرى ليست من حقهم، وكثير منهم قاموا باستخدام هذه الأرقام لأهداف مختلفة تماما، كالاحتيال على البنوك والجهات الحكومية والخاصة أيضا. ويعد رقم التنسيق هو إجراء مؤقت ريثما يصدر الرقم الشخصي personnummer، ويستخدم عادة لأشخاص غير المسجلين في السويد لإتمام بعض العمليات المتعلقة بدفع الضرائب مثلا، أو تسجيل ملكية السيارة. اجتماعات مكثفة في الإقليم الجنوبي للحد من ظاهرة هروب الشباب. تفيد مصادر إذاعة إرينا بأن مسؤولي الشرطة وإدارة الإقليم الجنوبي لا زالوا يواصلون عقد اجتماعات مكثفة مع الأعيان ومسؤولي الإدارات المحلية في كل من مندفرة وعدي قيح وصنعفي وعدي خالة ومناطق أخرى. وتؤكد المصادر بأن الاجتماعات المعنية تجي تحت شعار التعاون مع الحكومة للحد من الجريمة، وتركز على مكافحة الهروب المستمر للشباب عبر الحدود الجنوبية إلى إثيوبيا، حيث أشار المسؤولون في هذه الاجتماعات بأن الشباب الإريتري يتعرض لمؤامرة دولية ودعايات مغرضة تدفعه للهروب ومغادرة البلاد، وأن على الأعيان ومسؤولي الإدارات السعي لتقوية التعاون بين الحكومة والسكان للحد من هذه الظاهرة. أسمرة تعتقل رئيس الجالية الإريترية ببورتسودان وتفرض قيودا جديدة على العائدين. ذكرت وكالة الأنباء عن مصدر مطلع أن السلطات الإريترية اعتقلت خلال نهاية شهر سبتمبر الماضي رئيس جاليتها بولاية البحر الأحمر السودانية المعروف بود عبد الله، واسمه الحقيقي هو جريزجير عند برهان قبرو، حسب المصدر، وهو من قدامى المناضلين، كان في جبهة التحرير قبل أن يسلم نفسه للجبهة الشعبية مواليا مطيعا. ود عبد الله الذي كان يلبس ملابس لبني عامر ويتحدث بطلاقة اللغة ويتحرك بإخلاص لتجنيد الناطقين بالتجري لصالح الجبهة الشعبية، كان أن سحب البساط من يد المعارضة الإريترية في بورتسودان، حيث توجه إليه سواد من الجماهير الإريترية هناك، خاصة الهاربين الجدد من فئة الشباب، وأخذت تتردد على دار الجالية وتشترك في مناشطها وتدفع التزامات المالية بسخاء. وقد اشتهر ود عبد الله بأنه يمنح العائدين إلى إريتريا مستندا يتيح المرور في مدن سمهر والساحل دون مضايقات أمنية، وقد استثمره كثير منهم في ممارسة التجارة بين السودان وإريتريا عبر التهريب، قبل أن يحظر النظام هذه الأنشطة وتصريحها، متهما إياها بتهريب البشر، الأمر الذي دعا النظام الإريتري أن يقلص من صلاحية ود عبد الله بخصوص منح التصاريح الخاصة للعائدين، وأن يفرض قيودا عسيرة على دافعي 2%، حيث اشترط إقامة 3 سنوات في السودان وسداد الضريبة 2% لكل السنوات الثلاث، مما يصعب فرصة الحصول على تصريح زيارة إريتريا والعودة منها بسلام. ود عبد الله كان قد سافر إلى إريتريا لإقامة زواج ابنته هناك، وبعد الانتهاء من مراسم العرس تم اعتقاله بتهمة اختلاس الأموال حسب إفادة المصدر المطلع. هل سيرد السياسي أفورقي على الجهود الإعلامية والدراسات التفصيلية التي توضح الفشل الاقتصادي؟ دون أي مناسبة وطنية أو ذكرى حزبية مألوفة، ظهر رأس النظام السياسي أفورقي في حوار مطول ممل مكرر يدافع عن جهود نظامه في التنمية الوطنية الشاملة الفاشلة. الحديث كان بالتجرينيا، وقد بث على الهواء عبر الفضائية الإريترية وإذاعة صوت الجماهير، طمأن فيه الشعب الإريتري اقتصاديا، وأكد أنه لا يوجد ما يقلق حتى ولو حبست الأمطار عن الأرض، إشارة منه إلى قلة الأمطار خلال الموسم الماضي. أخذ الاقتصاد الفرصة الأوسع من حديث أفورقي في جلسة جامدة غير متفاعلة تخلو عن عنصر التشويق بين المحاور والضيف، حيث التزم المحاور الصمت التام في معظم الوقت، بينما رأس النظام يتحدث في تفاصيل اقتصادية مملة، ونحى باللائمة على المعاملات المالية التي تتحرك خارج الإطار المصرفي الرسمي، متهما أصحابها بالإضرار بالوطن، وداعيا إلى اتخاذ مزيد من التدابير القاسية لحماية الاقتصاد. يأتي حديث أفورقي عقب تقارير وأعمال إعلامية نشرت في الآونة الأخيرة معرية السياسة الاقتصادية الخاطئة التي يتبناها النظام، وأدت به إلى الفشل، حتى أصبحت البلاد تعيش على تهريب يصلها من السودان خاصة ومن إثيوبيا وبعض المعونات الخارجية والضرائب المفروضة على المواطنين والصادرات لممتلكات المواطنين التي تقوم السلطات بها بين فترة وأخرى. التقارير والمقابلات الإعلامية التي تحدثت عن أسباب فشل التنمية الاقتصادية في إريتريا كانت قد حملت النظام كل ما عليه الشعب الإريتري من فقر وتخلف وجهل وبؤس واستبداد، الأمر الذي فرض عليه الهجرة خارج الوطن بحثا عن الأمان والمال والحرية. هجرة شملت كل فئات الشعب، وإن كان سوادها الأعظم من فئة الشباب، الفئة التي يعول عليها تبني الاقتصاد وتطور التنمية. سألت زينة محللا اقتصاديا إريتريا معارضا عن الدافع الحقيقي وراء خطاب أفورقي الأخير السبت الماضي، فقال: يأتي خطاب أفورقي هذه المرة عقب الحديث الإعلامي المكثف عن تفاصيل فشل الاقتصاد الإريتري عبر دراسات علمية ونقاشات عاقلة تناولت جهود النظام الإريتري اقتصاديا وتنمويا، فصلت إلى خلاصة تثبت فشل النظام في كسب الشعب وكسب التجار وكسب الاستثمارات الخارجية إلى درجة عجز فيها أن يوفر القوت الضروري إلا عبر التهريب من بعض دول الجوار، تهريبا ترعاه شركات النظام وأجهزته وبعض المواطنين النشطين في تجارة الحدود، وحتى تهريب البشر للنظام الإريتري يد داعمة فيه معلومات قديمة وحديثة، حيث بلغ سعر الشخص الذي يهرب عبر سيارات الضباط من العاصمة أسمرة إلى الخرطوم 5000 دولار، التي يصلها آمنا مطمئنا مقابل ما يدفع من عملة صعبة. وأشاد المحلل الاقتصادي طلب حجب اسمه بجهود الكتاب والإعلاميين الإريتريين في تعرية النظام إلى درجة تجعل رئيسه يقوم بالرد عبر غير المباشر عليهم وعلى المواقع الإعلامية والنشطاء، وكل منجز الدراسات التي تناولت فشل الاقتصاد الإريتري، من ذلك دراسة قدمها الأستاذ أبو بكر علي عثمان تحت عنوان الاقتصاد الإريتري، الواقع واتجاهات التطور الممكنة، ودراسات تحت عنوان الاقتصاد الإريتري وفرص الاستثمار المتاحة، أعدها الأستاذ طاهر محمد علي صالح لصالح مركز دراسات القرن الأفريقي، وقد نشرتها زينة كاملة، ومقابلة الأستاذ محمد عثمان صالح مع زينة، وهي مقابلة اقتصادية متخصصة كشفت اللثام عن تفاصيل الاقتصادية وبشرت ببدائل في حال سقوط النظام. النظام غير متعود على الرد على آراء خصومه وأثاراتهم، ومع ذلك يرى المراقبون أن النظام يقوم بالحديث عن حالات موجعة تفرض عليه الخروج عن الصمت القاتل لمواجهة غير مباشرة مع مواقف مؤثرة ضده ودراسات تدعمها حقائق دامغة تجعل النظام يخرج عن طور الصمت. يخرج عن طور الصمت المفضل إلى الحديث المنفعل يقوم به رأس النظام بنفسه وتبثه وسائل إعلام إريترية. حديث أفورقي الطويل الممل كان عاجزا أن يمحو الدراسات المعززة بالحجج القوية والمنطق السليم التي وضحت فشل النظام الإريتري اقتصاديا، ولهذا ظل يرددا إنجازات وهمية دون أن يستند على أرقام حقيقية تقوي موقفه المهزوز. ኣገዳሲ ኣኼባ ብጉዳይ ምጥርናፍ ስድራ ኣብ ሽወደን። ንዕለት 16 ወርሒ 10 ሰዓት 6 ድሕሪ ቀትሪ ኣብ ቪክቶርያ ሁሰት ሊንየ ጋታን ወይዘሮ ሌና ኦክሶን ክኢላ ብጉዳይ ምጥርናፍ ስድራ ቤት ኣብ ሽወደን ሕጋውነቱን ዘጋጥሙ ጸገማትን ዓሚቕ መብርሂ ንምሃብ ካብ ስቶክሆልም ትመጽእ ስለ ዘላ ኩሉ ጉዳይ ዝምልከቶም ነዚ ዕድል ክጥቀሙሉ ንዕድም። ኤርትራ ኣብ ልብና ኣላ። المستمعين الكرام، سأعيد على حضراتكم نفس الإعلان باللغة العربية. ستقام محاضرة لكل الإريتريين في يوتوبوري تحت رعاية الصداقة السويدية الإريترية. تقيم الإدارة وبدعوة من أعضائها هذه المحاضرة التي ستقام يوم 16 من أكتوبر الجاري، يوم الاثنين المقبل، الساعة 6 مساء بفيكتوريا هوست، لينيا جاتان. الضيفة لينا روسل. لينا روسل هي لها خلفية وقد عملت كثيرا مع الأسئلة التي تتعلق باللاجئين واختصت واعتنت كثيرا حول جلب الأسر، بما يعني familjeåterförening. مرحبا بكم. في الختام مستمعينا الكرام، إذا كان لديكم رأي أو مشاركة يمكنكم طرحها عبر التواصل معنا في أو تحت الهواء عبر تليفوناتنا 07 60 38 07 27 أو 07 66 23 69 63، 36 عفوا. وفي أوقات البث يمكنكم المشاركة في البرامج عبر 031 26 10 90 من داخل السويد، أما من الخارج فمفتاح السويد هو 0046. كما يمكنكم أيضا مستمعينا الكرام الاستماع للبرامج السابقة عبر harnet.org أو عبر قناة الإذاعة في اليوتيوب ድምፂ ሓርነት. كما يمكنكم أيضا أن تستخدموا الأب راديو partille.se، ولا تنسوا الاشتراك لكي يأتيك المزيد في نهاية كل أسبوع. أما الآن المستمعين الكرام، قد وصلنا إلى ختام برامجنا بالعربية والتقرينية الذي قد أعد لهذا اليوم. دمتم بخير، والسلام عليكم ورحمة الله.